ሰላም ተኸታተልቲ ናይዚ ቻነል ከመይ ኣለኹም? ኣብ ዘለኹሞ ሰናይ ናይ ዕረፍትን ምዝንጋዕን ግዜ እናተመነኹ ሎም መዓልቲ ድማ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ሼር ላይክ ሳብስክራይብ ጌርኩም ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም። ብቐዳምነት ነዚ ዝመፅእ ዘሎ ሰሙን ኣብ ግምት ከነእትዎ ዘለና እቲ ፋንዳሜንታል ናን ፋርም ኢምፕሎይመንት ዝዓበየ ናይ ኒውስ ኢቨንት ኣለና ማለት እዩ ዓርቢ ቅድሚኡ እውን ገለገለ ናይ ሲፒኣይ ኣብ ማርኬት ናይ በዓል ሲኤችኤፍ ዩሮ ዝኣመሰሉ ሲፒኣይ ኣለውና ግን ብሓፈሻ እቲ ዝዓበየ ኒውስ ኢቨንት ንዝመፅእ ዘሎ ሰሙን ናይ ዓርቢ ናን ፋርም ኢምፕሎይመንት ተባሂሉ ወይ ድማ እቲ ናን ፋርም ፔይሮል ተባሂሉ ዝፅዋዕ ናይ ዩኤስ ዝዓበየ ቃልቦ ዝስሕብ ማለት እዩ። ስለዚ ንዕኡ ኣብ ግምት እንዳእተና እቲ ፋንዳሜንታል ሳይድ ድማ እንታይ መስል ክንርኢና ማለት እዩ። ኩሉ ግዜ እቲ መጀመሪ ናህና ወይ መወከሲ እንጥቀመሉ ዲኤክስዋይ ወይ ዶላር ኢንዴክስ እዩ። ስለዚ ከምዚ ንሪኦ ዘለና ድማ ዲኤክስዋይ ወይ ዶላር ኢንዴክስ ካብ ላስት ዊክ ፕራይስ ክሳብ ኣብዚ 106.500 ኤርያ ፑሽ ክገብር ሞ ካብዚ ሪጀክት ኮይኑ ሴል ናይ ምኻድ ተኽእሎ ክህልዎ ይኽእል እዩ ኢልና ኣናላይዝ ጌርናዮ ነርና ዝሓለፈ ሰሙን። ከምዚ ንሪኦ ዘለና ሕጂ ግን እቲ ኤርያ ናህና ፊል ኣይገብሮን ስትሬት ኣወይ ማርኬት ድማ ኣብ ናይ ኣኩሚሌሽን ወይ ድማ ኣብቲ ኮንሳሊዴሽን ስቴጅ ኣሎ ማለት እዩ። ስለዚ ነዚ ዝመፅእ ዘሎ ሰሙን ምስቲ ክንብሎ ፀናሕና ናይ ናን ፋርም ኢምፕሎይመንት ብፍላይ ፖዘቲቭ እንድሕር መፅኡ ዲኤክስዋይ ነዚ ኤርያ ዝብሬክ ናይ ምግባር ተኽእሎ ክህልዎ ቅድሚኡ ግን ፕራይስ ነዚ 106.500 ብሬክ ክሳብ ዘይገበሮ ናይ ዲኤክስዋይ ሴል ወይ ድማ ዳውን ትረንድ ኢና ክንፅበ ማለት እዩ። ስለዚ ነዚ ኣብ ግምት እንዳእተና ነቶም ሜጀር ካረንሲስ ድማ ናብኦም ክንሓልፍ ኢና ማለት እዩ። ኦቨርኦል ግን ዲኤክስዋይ እቲ ናይ ቡሊሽ ናቱ ሓይሊ ጎዲሉ ከም ዘሎ ንሪኦ ኣለና። ኣት ደ ሴም ታይም ድማ ነዚ 106.5 ብሬክ ክሳብ ዘይገበሮ ናይ ፕራይስ ሪቨርሳል ክንርኢና ማለት እዩ። ነዚ ብግምት እንዳእተና ለስ ጎ ናብ ጂዩ ኤንድ ኢዩ ቀፂልና እንሪኦ ናይ ጂቢፒ ዩኤስዲ ዝሓለፈ ሰሙን እንድሕር ርኢናዮ ጂቢፒ ዩኤስዲ ካብዚ ኤርያ እዚ ብሬክ ሪጀክት ኮነልና ሞ ፕራይስ ኦልሬዲ ሪጀክት ገይርልና ነይሩ ካብዚ ድማ ሪጀክሽን ፕራይስ ቡሊሽ ናይ ምኻድ ተኽእሎ ኢልና ኣናላይዝ ጌርናዮ ነርና ኦልሞስት ካብቲ ሪጀክሽን ከባቢ 60 ፒፕ ዝኸውን ከይዱ ሕጂ ድማ እንድሕር ርኢናዮ ክሊርሊ ፕራይስ ኣብ ናይ ኣኩሚሌሽን ፌዝ ወይ ድማ ቢዩቲፉል ዝኾነ ፕራይስ ሬንጅ ኣትልና ኣሎ ብዚ። ስለዚ ኣት ኤኒ ታይም ነዚ ዝመፅእ ዘሎ መዓልታት ወይ ዝመፅእ ዘሎ ሰሙን ማለት እዩ ናይዚ 1.26 ኤርያ ማለት እዩ ስትራክቸር ዝብሬክ ገብረልና ሞ ካብዚ ብሬክ ኣውት እንድሕር ጌርልና ድማ ኦል ደ ወይ ንባይ ክንፅበይና 1.26 ኤርያ ብሬክ ሳብ ዘይገበረ ዝኾነ መንገዲ ባይ ኣይክንርኢን ኢና ኣብ ጂቢፒ ዩኤስዲ። ሴል ድማ ስትሬት ኣወይ ፕራይስ ነዚ 1.26 ኤርያ እዚኣ ስትራክቸር እዚኣ ብሬክ ክሳብ ዘይገበረልና ድማ ሴል ኣይክንብልና። ሕጂ እንታይ ንምባል እዩ እዚ ኣዝዩ ኢምፖርታንት ወይ ድማ ኣገዳሲ ዝኾነ ኤርያ ኦፍ ቫልዩ ሒዝልና ኣሎ ዝማርኬት እዚ። ስለዚ ነዚ ዝመፅእ ዘሎ መዓልታት ናይዚኣ ብሬክ ኣውት ስትሬት ኣወይ ባይ ፖዚሽን ክንዕዝ ኢና፣ ናይዚኣ ብሬክ ኣውት ድማ ሴል ፖዚሽን ክንዕዝ ኢና። ኦልዌይስ ታርጌት ናህና ድማ ኦል ደ ወይ ኣብ ናይ ሴል እንድሕር መፂና ክሳብ 1.25 ኤርያ ሴል ፖዚሽን ክንዕዝ ኢና ማለት እዩ። ስትሬት ኣወይ ፕራይስ ነዚ ኢምባላንስ ማርኬት ስትራክቸር ዘሎ ታፕ ናይ ምግባር ተኽእሎ ዝለዓለ ክህልዎ እዩ ማለት እዩ። ኣት ደ ሴም ታይም ድማ ኣብዚ ቨሪ ኢምፖርታንት ዝኾነት ናይ ዳውን ትረንድ ፕራይስ ብሬክ ገብረልና እዩ። ከምኡ ስትራክቸር ብሬክ ተገይርልና ድማ ናብ 1.27 ከምኡ እናበልና ኦል ደ ወይ ንላዕሊ ክንርኢና። ስለዚ ኣብ ናትኩም ራዳር የእትዋ ጂቢፒ ዩኤስዲ ኣዝያ ብልፅቲ ሰጣብ ኣላትና ነዚ ዝመፅእ ዘሎ ሰሙን። ብሓፈሻ 1.26 ብሬክ ክሳብ ዘይገበረት ዶንታች 1.26 ኤርያ ብሬክ ክሳብ ዘይገበረት ድማ ዶን ታች። ቀፂልና ናይ ዩሮ ዩኤስዲ ሲሚላር ዩሮ ዩኤስዲ እንድሕር ርኢናዮ ላስት ዊክ ፕራይስ ስትሬት ኣወይ ነዚ ሪጀክት ገይርልና ነይሩ። ካብዚ ሪጀክት ኮይኑ ድማ ፕራይስ ብሬክ ኣውት ኮንቲኔሽን ኢና ንፅበ ነርና። ስቲል
ኤቢት ዊክ ዝኾነ ናይ ኒውስ ኢቨንት ስለዘይብል ዘይነበራ ዝሓለፈ ሰሙን ካታሊስት ኮይነት ማርኬት ክንቀሳቀሶ ዝኽእል ፕራይስ እዚኣ ዝሓለፈ ሰሙን ዳርጋ ኦልሞስት ኣብ ናይ ሬንጅ የሕሊፏ ማለት እዩ። ስለዚ ነዚ ዝመፅእ ዘሎ ሰሙን ዝበለፀ ኦፖርቹኒቲ ወይ ድማ ዝበለፀ ናይ ትሬዲንግ ዊክ ክትከውን እያ ማለት እዩ። ምክንያቱ ሓደ እዚ ናይ መወዳእታ ሰሙን ናይ መወዳእታ ሰሙን ናይ ሓደ ወርሒ ስለዝኾነ እቲ ማርኬት ኩል ኮይኑ ኣሎ ዝመፅእ ካብ ኔክስት ዊክ ግን እቲ ኤክስፓንሽን ፌዝ ክጅምር እዩ። ስለዚ ኣብ ናይ ዩሮ ዩኤስዲ እንድሕር መፂና ድማ ኣዝዩ ብሉፅ ዝኾነ 1.0751 ስትራክቸር ብሬክ ኣውት ክንፅበይና ማለት እዩ። ኣፍተር ዲስ ብሬክ ኦል ደ ዌይ ብሉሽ ክሳብ ኣብዚ ክርኢና ከምኡውን 1.0669 ኤርያ ብሬክ ኣውት ድማ ኦል ደ ዌይ ሴል ፖዚሽን ክንሕዝ ኢና ማለት እዩ። ስለዚ ዩሮ ዩኤስዲ ድማ ኣዝያ ኢምፖርታንት ማርኬት ስትራክቸር ፎርም ጌራትልና ኣላ ማለት እዩ ኣዝዊካዚ። ስለዚ ናበይ ናይ ዳይሬክሽን ትኸይድ ዊ ሃቭ ቱ ዌይት ክንፅበያ ኢና። ናይዚኣ ብሬክ ኣውት ግን ክሳብ 89 ፒፕ ኢዝሊ ክንሕዘላ ንኽእል ኢና ኦል ደ ዌይ ነዚ ኢምባላንስ ካንድልስ ፊል ናይ ምግባር ተኽእሎ ስለ ዘለዎ ማለት እዩ። ሴል ፖዚሽን እንድሕር ከይዱ ድማ ኦል ደ ዌይ ዳውን ናይ ምኻድ ተኽእሎ ክህልዋይ ማለት እዩ። ስለዚ ዩሮ ዩኤስዲ ጂቢፒ ዩኤስዲ ካብተን ደ ቤስት ዋን ዘለዋና ንስ ዝመፅእ ዘሎ ሰሙን እየን ማለት እዩ። ቀፂልና ጂቢፒ ጂፒዋይ still market is moving in a bullish way, completely expand እዩ ዘሎ ኣብዚ እንድሕር ርኢና እውን ፕራይስ ሪጀክት ጌርልና ኣሎ all the way to the downside ብድሕሪኡ ሞመንተም ካንድል ፎርም ኮይንልና ኣሎ። ስለዚ still market is under control of buyers ናይ ባይ ኮንትሮል እዩ ዘሎ at any time ግን we don't know what will happen ብፍላይ እዚ ናይ ፖለቲካል ኢሹስ ማለት እቲ ናይ ምርጫታት ዘሎ ናይ ጂቢፒ ናይ ግሬት ብሪቴን ዕለት 4 ብሓፈሻ ኔክስት ዊክ እቲ ምርጫ ናይ ፓርላማ ምርጫታት ስለ ዘሎ እሱ እውን ንጂቢፒ ፅልዋ ክገብረሉ ይኽእል እዩ። ባይ ኤኒ ቻንስ ግን ኢፍ ጂቢፒ ጂፒዋይ ብሮክ 203.020 we are going to look for short position ነዚ 22.5 ብሬክ ኣውት ድማ ባይ ፖዚሽን ስትሬት ኣዌይ ክርኢ ኢና ማለት እዩ። ኦቨርኦል ግን ኤክስፓንድ ኮይኑ ስለ ዘሎ ኢንስቴድ ኦፍ ባይን ኢፍ እዚኣ ብሬክ ኣውት ናይ 203.0 ስራ ኤርያ እንድሕር ረኺብና ሴል ሾርት ፖዚሽን ዊል ቢ ቤተር ምክንያቱ ፕራይስ ኦል ደ ዌይ ኤክስፓንድ ኮይኑ ስለ ዘሎ ማለት እዩ። ሕጂ እዚኣ ከም ኣስኤ ቦናስ ምርተን ዝዓበያ ደ ቤስት ዘለዋ ጂቢፒ ዩኤስዲ ኤንድ ዩሮ ዩኤስዲ ቀፂልና ሲኤችኤፍ ጂፒዋይ ኢፍ ዊ ሲ ዲስ ማርኬት ላስት ዊክ ፕራይስ ነዚ ኤርያ እዚ ፊል ክገብረልና ሞ ካብዚ ድማ ሴል ፖዚሽን ናይ ምውራድ ተኽእሎ ክህልዎ ኢልና ማለት እዩ ወይ ሪጀክሽን ኢልና ተፀቢና ነርና ፕራይስ ከም ዝበልናዮ ሎው ዝኾነ ቮሊዩም ዝቐነዮ ሰሙን ስለ ዝኾነ ስቲል ማርኬት ኢዝ ኢን አኩሚሌሽን ፌዝ ሶ እዚኣ እውን ሲሚላር ኢፍ ዊ ጌት ቢሪሽ ኮንፈርሜሽን ካንድል ሂር ሴል ፖዚሽን ክንሕዝ ኢና እንተዘይኮይኑ ከዓ ዝዓበየ ሴል ካብዚ ሴል ፖዚሽን ክንኣቱ ኢና ማለት እዩ። ስለዚ ኢፍ ፕራይስ ብሬክ ዲስ 77.713 ኤርያ ሴል ፖዚሽን ክንሕዝ ኢና ኦል ደ ዌይ ቱ ደ ዳውን ሳይድ ምክንያቱ ካብ ላስት ዊክ ዊ ቢን ዌይቲንግ ፕራይስ ነዚ ጋፕ ዝፊል ክገብረልና ሞ ሴል ፖዚሽን ናይ ምኻድ ተኽእሉ ከም ዝበልናዮ ሞመንተም ዊክ ስለ ዝነበረ ፕራይስ ስትሬት ኣዌይ ስቲል ዌይቲንግ ማለት ስለዚ 4 hour time frame ሴል ቢሪሽ ካንድል ተረኺብና ስቶፕ ሎስ ናና ኣባብ ጌርና ሾርት ፖዚሽን ክንሕዝ ኢና እቲ ዝዓበየ ሴል ግን when price break this structure we are going to look for short position. Okay, ቀፂልና GBP AUD if we see this market ድሕሪ ዘኪርና ኣብ ዝሓለፈ ቅድሚ ክልተ ሰሙን ካብዚ ናይ ባይ ፖዚሽን ሒዝና ነርና ኣፍተር ዲስ ብሬክ ኣውት ናይዚ ብሬክ ኣውት ኢልና ባይ ፖዚሽን ሒዝና ነርና ቅድሚ 2-3 ሰሙን ሕጂ ድማ ፕራይስ ስትሬት ኣዌይ ባክ ናብዚ ኢምባላንስ ማርኬት ስትራክቸር መፅኡ ልክዕ ንዕኡ ሜቲጌት ብምግባር ስቲል ፕራይስ እዚ ኣብ ናይ ቢሪሽ ዘሎ ግን ኣት ኤኒ ታይም ነዚ ቢዩቲፉል ትረንድ ላይ ናህና እንድሕር ብሬክ ጌርና ዚ ስትራክቸር እዚ ከም ዝሪኦ ዘለና ናይ ባይ ፖዚሽን ክንሕዝ ንኽእል ኢና ማለት እዩ። ካን ዊ ሲ ዲስ ቢዩቲፉል ማርኬት ትረንድ ነዚ ብሬክ ኣብ ዝገብረልና ድማ ኦል ደ ዌይ እዚኣ ስትራክቸር እዚኣ እንድሕር ፊል ጌራትና ባይ ፖዚሽን ክንርኢ ኢና ካብዚ ድማ ኦል ደ ዌይ ናይ ባይ ናይ ምኻድ ተኽእሎ ክህልዎ እዩ። ኣት ኤኒ ታይም ግን ኢፍ ፕራይስ
break this structure the same ክሳብ ኣብዚ ኤሪያ እዚ ናይ ኣዝዩ ብዙሕ ፒፒ ማለት እዩ almost ልዕሊ ከባቢ 300 ፒፕ ዝኸውን ሴል ፖዚሽን ክርኢ ንኽእል ኢና ማለት ስለዚ ጂቢፒ ኤዩዲ እውን the best setup ኣላትና ነዚ ትመስል ዘሎ ሰሙን ምክንያቱ ክሊርሊ ንሪኣ ንኽእል ኢና ፕራይስ ሚቲጌት ገይርልና ኣሎ at any time reject still reject ኣይኮነን ዘሎ ባየርስ ኮንትሮል ኣይገብርዎን ዘሎ ማርኬት ግን ኮንትሮል ክገብርዎም ከለዉ ባየርስ bullish confirmation candles ክንርኢና ብድሕሪ ድማ እዚኣ ስትራክቸር እዚኣ ወይ እዚኣ ትረንድ ላይን ብሬክ ምስ ኮነትልና this is our entry ባይ ፖዚሽን ክርኢና ማለት እዩ ስለዚ ጂቢፒ ኤዩዲ እውን ሓንቲ ቤስት ሰታፕ ኣላትና ነዚ ትመፅእ ዘሎ ሰሙን ብምቕፃል ናብ ጎልድ ክንመፅ ኢና ጎልድ if we see last week price ኣብዚ ነርና ቢዩቲፉል ትረንድ ላይን ነዚ ፕራይስ ንዕብሬ ገይርና ድማ ሴል ፖዚሽን ወይ ድማ ካብዚ ሪጀክሽን ኢልና ንፅበዮ ነርና ድሕሪና after break out all the way price gone down ድሕሪ ድማ all the way gone up so ካብቲ ናይ ሳንደይ ዝነበረ ኣዝዩ ብሉፅ ዝኾነ ነዊሕ ከይዲ ግን ሕጂ ከዓ ኣዝዩ ብሉፅ ዝኾነ ማርኬት ስትራክቸር ፎርም ገይረና ኣሎ ካን ዊ ሲ ስለዚ 2338 ብሬክ ኣውት ናይ እዚኣ ስትሬት ኣዌይ ባይ ፖዚሽን ክንሕዝ ኢና 2338.8 this is our buys price break ተገይርና ስቶፕ ሎስ ናና ቢሎ ብምግባር all the way buy ክንርኢና በዚ ዘላቶ ብሪሽ ካንድልስ እንድሕር ፎርም ገይራትልና ከዓ ሴል ክንርኢና ክሳብ 2.97 ክሳብ እዚኣ ስትራክቸር ማለት እዩ እቲ ዝዓበየ ሴልስ ግን መዓስ ዝጅምር እንተልና 2,297 እዚኣ ብሬክ እንድሕር ገይራትና all the way ክሳብ 2,210 ኤርያ ክሳብ ኣብዚ ማርኬት ናይ ምውራድ ተቆሎ ክህልዎ እዩ ማለት ስለዚ ጎልድ ነዊሕ ጌርና ኢና ዳርጋ ትሬድ ካብ ዘይንገብራ ኣብዚ ከም ዝንብሎ ዘለና ብዙሕ ትረንድ ኣይሃበትና ነራ ሕጂ ግን ኣብዚ ቢዩቲፉል ዝኾነ ሬንጅ መፅያ ኣላ ስለዚ it is time for expansion ሕጂ እዚኣ ኤክስፓንሽን እዚኣ ክንፅበያ ኢና ብውሕዱ ካብዚ ኤክስፓንድ እንድሕር ጀሚራ ድማ all the way ክሳብ ኣብዚ ስትራክቸር እዚ ባይ ፖዚሽን ናይ ምኻት ክትህልዎ እዩ ብድሕሪ ድማ all the way ክሳብ እቲ almost all time highs ኣብኡ ናይ ምውፃእ ተኽእሎ ክህልዋ እዩ ማለት እዩ ክሳብ ኣብዚ ናይ ምኻት ተኽእሎ ክህልወና ሴል ፖዚሽን ተመፂና ድማ all the way እዚ 2,210 ኣብዚ ናይ ምውራድ ተኽእሎ ክህልዋ እዩ ማለት ስለዚ ጎልድ ድማ እቶም ጎልድ ትሬድ ትገብሩ ጎልድ ንኩሉ ሰብ ኣይኮነን ጎልድ ቁርብ ቦላታይል ስለ ዝኾነ ይህውኸካ እቶም ቁርብ ተመክሮ ዘለኩም ግን you can trade this asset as well finally okay finally as a bonus AUD GPY ኣላትና እዚኣ ፓየር እዚኣ ንምንታይ እያ ምፅያ ብናይ ዊክሊ ታይም ፍሬም ንስዊን ማለት እዩ ዊክሊ ታይም ፍሬም ድሕሪ ምፅና እያ we can see clearly ኣብዚ ናይ all time high price mitigate ገይርና ማለት 107.300 ኤርያ at the same time ድማ beautiful double tops ፎርም ገይርና ኣሎ ስለዚ at any time ነዚ structures rejection ረኺብና sell position ክንሕዝ ንኽእል ኢና as a swing ማለት እዩ እዚኣ ከም ቦናስ እያ ምክንያቱ ናይ GPY and CHF GPY ስለ ዘለዉ ናትኦም ክልተ እዚኣ ግን as a swing trade ንነዊሕ ብንእሽተይ ሎት ኣቲና ንነዊሕ ክንሕዛ እንደሊ ሰባት ማለት እዩ we can watch out ዝኾነ ናይ ማርኬት ሪጀክሽን ድሕሪ ረኺብና ድማ ሴል ፖዚሽን all the way ክርኢና ተን ዝበለፃ ሰትኣፕ ግን GBP USD Euro USD Gold CHF GPY GBP AUD ኣለና ስለዚ let's see what we'll get for the next week ስለምክትታልኩም ደጊመ የመስግን ስለምክትታልኩም ደጊመ የመስግን በኻልእ ቪድዮ ክሳብ ንራኸብ ሰሰናዩ ቻው